ጸላሞ ፈልዩ መንጣሪ ዞባዊ ምኽሪ። ሰራዊት ሰላም ብርሃን ካብ ጸላም ፈልዩ መንጣሪ ንዞባዊ ፍቕሪ ስዓቦ ሃየ ነርክቦ ተሎም ኣባይና ደፈን ዓመፅ ክእለሎ ጽንዓት ቀደምና ኣሎ መትከሉ ካብዚ ዝተርፍ ኣይናትናን ኩሉ ዘርጠብጠብ የለን ኣብ መዝገብ ጽንዓት መንነትናዩ ውፅኢት ዓወት ንኺድ። ሰራዊት ሰላም ብርሃን ካብ ሰላም ፈልዩ መንጣሪ እናኸኣሎ እናኸኣሎ ንስዓቦ ሃየ ነርክቦ ቶሎ ኣባይና ደፈን ዓመፅ ክልሎታ ዓመፅ ክልሎ ጽናጽል ተስፋ ክንዲ መደሎ ዘይከኣል ኩሉ እናኸኣሎ ሰራዊት ሰላም ብርሃን ካብ ጸላም ፈልዩ መንጣሪ ዞባዊ ፍቕሪ ንስዓቦ ሃየ ነርክቦ ቶሎ ኣባይና ደፈን ዓመፅ ክልሎ ካብ ብርሃን ጩራ ትድመቕ ኣዙራ ዞባ ክሓሉ ካብዞም ተዃሉ። ዓበይቲ ዓዲ ናይ ህዝቢ ትግራይ ድምቕ ዝበለ ጣቕዒትን ዕልልታን ጌርኩም ናብዚ ኣሰንዩለይ። Gabakayo tugalta kaadu tallameti yanegeni Tigray ummat kee Ertraati ummata gixlo diya nabara kinna gabayo tugalta. ሕራይ እሞ፣ እሺ። ብዝኾነ ናብዚ ዘብቅዑና ንኣብን ወልድን መንፈስ ቅዱስን ነመስግኖም ኩልና። ስላሴ ይመስገኑ፣ ፈጣሪና ይመስገኑ። ንኽንደይ መዓልትን ንኽንደይ ዕለታትን ንኽንደይ ዘበናትን ተፈላሊና ዝነበርና ደቂ ሓደ ሰብኣይ ደቂ ሓንቲ ሰበይቲ እናሃለና ተፈላሊና ነርና። እናተናፋፈቕና ጸኒሕና፣ ሕዚ ኸዓ እንቋዕ ኣራኸቡና ስላሴ ጋእዝተ ዓለም። እንካብቲ ቀጺለ ደጊም ይኣክል፣ ይኣኽለና እዩ። ዝሓለፈ ኣምሂሩና እዩ። ተማሂርና ኢና፣ ዕሪና ተማሂርና ኢና። እዞም ከምዚ ገይሮም ንንሕድሕድና ዘጫፋጭፉና ደጊም ይኣኽሎም፣ ይኣኽለና፣ ይኣኽለና ንበል። ኩልና ሓቢርና ይኣኽለና ንበል። ድሕሪ ሕዚ ኣብ ሰላምን፣ ኣብ ሰላምን ንውላድና ዝወለድናዮም ህፃውንትና ሰላም ክንሓድገሎም፣ ኣብ ሰላም ክቕመጡ፣ ኣብ ሰላም ክነብሩ እዚኣ ንቃለስ፣ ንቃለስ እውን። ነዛ ሰላም እዚኣ ብሎም መዓልቲ ጥራሕ ዘይኮነ ጅማሮ ተጀሚሩ ኣሎ። ቀጻላይ እውን እናቐጸልና ንሰላም ንረባረብ ኩልና። ትግራዋይ ይኹን ኤርትራዊ ይኹን ንሰላም ንረባረብ። ኣምሂሩና እዩ ዝሓለፈ። ክንደይ መናእሰይ፣ ክንደይ ጨላቕዕ ድዮም ተሪፎም እኒሆም ኣብ በረኻ? ቀለብ ኣሞራ ኮይኖም ክንደይ ድዮም? እንካብ ኤርትራ ይኹን እንካብ ትግራይ ይኹን ክንደይ እስከታ ተቖጺሮምሲ ጨጉሪ ርእስና ቆጺርና ንውድኦ ዶ? እዚ እኮ ብጣዕሚ ዘሰትንን ዘሕስብን እዩ። ሕዚ እቲ ናይ ሎም መዓልቲ ዕለት እኳ ዕለት 15 ሰነ በቋጣጥራ ናይ ኢትዮጵያ ማለት እዩ፣ ብኣና ብናይ ትግራይ ናይ ሰማእታትና ዝኽሪ ዝዝከረሉ ዕለት እዩ። ምስዚ ናይ ሰላም ጽምዶ ተጠምነ ናይ ሰላም ጌርናዮ ዝኒሄና ናይ ሰማእታትና እውን በዓሎምን ዝኽሮምን እዩ ሎም መዓልቲ። ብጣዕሚ ደስ ይብል። እሞ ኸዓ ሰንበትን ቅዱስ ቂርቆስን ዝተሓወሶ። ኣንቱም ሰብ ከመይ ገይሩ ብልሓት እዚ በየናይ ሊቃውንቲ እዮም ዓበይቲ መስሪቶምዎ እምበር፣ ሓሲቦም ኣስተንቲኖም ገይሮምዎ እምበር፣ እዚ ነገር እዚ ብኽንደይ እዩ ተማእኪሉ ዝኒኦ? ብኽንደይን ክንደይን። ሰንበተ ክርስቲያን ቅድስቲ ፈትያትና ውዒላ። ከምኡ እውን ፍጻሞ የርእየና። ንሕናስ ደቂ መነ መናታ? ኣታ ደቂ መነና? ኣብዚ ዘይተወልደ፣ ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ኩልና ደቂ ሓደ ሰብኣይ፣ ደቂ ሓንቲ ሰበይቲ ኣይኮናን። ወለዶ ኣብዚኣ እኮ ኣዋሊደ ከፍ መበልኩ፣ ኣብ ሓንቲ፣ ናብ ሓንቲ መጠቕለልኩዋ ባዕለይ። ዘረባ ከይነውሕ እንተዘይኮይኑ፣ ደቂ መን ድና ንሕና? እንካበይና? እስኪ ንሕሰብ፣ ነስተንትን እስኪ፣ ኣዕሪና ንድሕሪት እውን እስኪ ንጠምት። ስለዚ ይኣኽለና እዩ፣ እኹል እዩ። ድሕሪ ሕዚ ተማሂርና ኣለና፣ ተማሂርና ኢና። ስቕ ኢልና ዘለኣለም ኣብ ሓውን ኣብ እሳትን ኣብ ነበልባልን ኣይንነብርን። ንደቅና ኣብ ጽቡቕ፣ ኣብ ለምለም፣ ኣብ ልምዓት ኣልሚዕና፣ ባዕልትና እውን ልምዓት ጀሚርና፣ ሕዚ ሰላም ምስ ኮነና ናብ ልምዓት ወፊርና፣ ንደቅና እውን ልምዓት ኣርኢና፣ ኣብ ጽቡቕ ባይታ ክንገድፎም፣ እዚኣ ቃልስናን ክትከውን ኣነ ይምነ። ወዲየ ኣለኹ። ዝሰማዕኹኒ ጭን ኢልኩም ዝሰማዕኹኒ የቐንየለይ።